ብዛዕባ ኲናት ብዙሕ ክበሃል ሰሚዕኩም ወይ ድማ ርኢኩም ክትኮኑ ትኽእሉ ኢኹም። እዚ ኲናት እዚ ግን ኣብ ዓለምና ተራእዩ ይኹን ተሰሚዑ ኣይፈልጥን እዩ። ምኽንያቱ እዚ ኲናት ናይ ልቢ ወለድ ፍጡራት ዘካተተ ፊልም እምበር ኣብ ሓቂ ዝተመርኮሰ ኲናት ስለ ዘይመስል እዩ። ስለዚ ድማ እዩ እዚ ኲናት መጥቃዕቲ ናይ ምዉታት ሰባት ወይ ድማ ኲናት ዞምቢ ተባሂሉ ዝጽዋዕ። ናብቲ ታሪኽ ቅድሚ ምእታውና እዚ ቪድዮ ከም ዝምስጠኩም ስለ ዘይጠራጠር ላይክ ብምግባርን ርእይቶኹም ብምጽሓፍን ነዛ ቻነል ሓደስቲ ዝኾንኩም ሰባት ድማ ሳብስክራይብ ብምግባር ክሳብ መወዳእታ ምሳይ ጽንሑ። ብ6 ነሓሰ 1915 ማለት ቀዳማይ ኲናት ዓለም ቅድሚ ምጅማሩ ሰራዊት ጀርመን ምስታ ናይ ሎሚ ራሻ ናይ ሽዑ ድማ ሶቭየት ዩንየን ሰራዊት ንራብዓይ ግዜ ዓይኒ ብዓይኒ ተፋጠጡ። ኣብቲ ግዜ እቲ ጀርመን ኣብ ዓለምና ሓያል ሃገር ነበረት። ይኹን እምበር ራሻ እናሓየለት ምምጻእ ዘይተዋሕጠሎም ሰራዊት ጀርመን ሓንሳብን ንሓዋሩን ራሻ ካብ ገጽ ምድሪ ንምጥፋእ ወሲኖም ንኲናት ተዳለዉ። ሰራዊት ጀርመን ኣብቲ ግዜ እቲ ኣካል ራሻውያን ዝነበረት ኦሶቪክ ፎርትረስ ተባሂላ እትጽዋዕ ካምፕ ክቆጻጸሩ ከም ዘለዎም ተገንዘቡ። ምኽንያቱ ነታ ካምፕ እንተ ደኣ ተቆጻጺሮም ራሻ ንምድኻም ዓቢ ተራ ከም ዝጻወቱ ስለ ዝተረድኦም እዩ። ነገር ግን ጀርመናውያን ከም ዝሓሰብዎ ነታ ካምፕ ክቆጻጸሩ ኣይከኣሉን። ሰለስተ ግዜ ፈቲኖም ኣይተዓወቱን። ኣብቲ ግዜ እቲ ጀርመናውያን ሽሕ እኳ ብዝሒ ወተሃደራትን እኹል ወተሃደራዊ ስልጠናን እንተነበሮም፣ እታ ካምፕ ምሉእ ብምሉእ ኣብ ትሕቲ ሰራዊት ራሻ ስለ ዝነበረት ግን ብቐሊሉ ንራሻውያን ከጥቅዕዎም ኣይከኣሉን። ነገር ግን ጀርመናውያን ብፍጹም ተስፋ ክቖርጹ ስለ ዘይደለዩ፣ ድሕሪ ዝተወሰኑ ኣዋርሕ ንሳልሳይ ግዜ ራሻውያን ንምጥቃዕ ፕላን ኣውጺኦም እንደገና ኲናት ጀመሩ። ሰራዊት ጀርመን ድሕሪ ዝተወሰኑ ኣዋርሕ እንደገና ነታ ካምፕ ንምቁጽጻር ተመሊሶም መጹ እሞ ንክልተ ሰሙናት ብዘይ ምቁራጽ ኲናት ከካይዱ እኳ ተጸንሑ፣ ክዕወቱ ስለ ዘይከኣሉ ሓደ ብሓደ ሰራዊቶም ብምስሓብ ናብቲ ዝመጽዎ ቦታ ተመልሱ። ኣብቲ መበል ሳልሳይ ግዜ ግን ሽሕ እኳ ነታ ካምፕ ክቆጻጸሩ እንተዘይከኣሉ፣ ነገር ግን ኣብ ልዕሊ ራሻውያን እዚ ዘይበሃል ክሳራ ኣውሪዶም ናብቲ ዝነበርዎ ካምፕ ተመልሱ። ካብቲ ብዙሕ ደብዳብ ዝተረፉ ሰራዊት ራሻ ንራብዓይ ግዜ መጥቃዕቲ እንተ ደኣ ኣጋጢምዎም ከም ዝሰዓሩ ስለ ዝተረድኡ፣ 90 ካብ ሚእቲ ዝኸውን ሰራዊቶም ንድሕሪት ከም ዘዝልቕ ገበሩ። ዝተረፉ ከባቢ 900 ዝኾኑ ወተሃደራት ድማ መስዋእቲ ክኸፍሉ ድሉዋት ኮይኖም፣ ወተሃደራቶም ክሳብ ዘዝልቑ ዕጥቆም ኣወሃሂዶም ድሉዋት ኮኑ። እቶም ዝተረፉ ከባቢ 900 ዝኾኑ ወተሃደራት ራሻ ዘጋጠሞም ነገር፣ ክሳብ እዛ ሰዓት እዚኣ ኣብ ዓለምና ካብቶም ኣብ ታሪኽ ክርስዑ ዘይክእሉ በሰላታት ኲናት ተርታ ተሰሊፉ ይርከብ። ክልተ ሰለስተ ግዜ ተሸኒፎም ዝሰልቸዎም ሰራዊት ጀርመን፣ ከምቲ ኣቐዲመ ዝነገርኩኹም ንራብዓይ ግዜ ምስ ራሻውያን ዘለዎም ህልኽ ሓንሳብን ንሓዋሩን ንምዕጻው መርዛም ኬሚካል ሒዞም ናብቲ ኲናት ኣተዉ። ኣብዚ ግዜ እዚ ዋላ እኳ ከም በዓል መርዛም ኬሚካልን ሰብ ሰርሖ ሮቦትን ካልኦትን ኣብ ኲናት ፍቑድ እንተዘይኮነ፣ ኣብቲ ግዜ እቲ ግን ጀርመን ዝሕሻን ዘዋጽኣን እትገብር ሓያል ሃገር እምበር ብሕጊ ዓለም እትግዛእ ሃገር ስለ ዘይነበረት፣ ኬሚካል ምሂዛ ንወተሃደራታ ክተረክብ ዓገብ ዝበለት ሃገር ኣይነበረትን። እቲ ኬሚካል ክሎሪን ጋዝ ኮይኑ፣ እቶም ወተሃደራት ጀርመን ድማ በቲ ጋዝ ንኸይጥቅዑ እኹል መከላኸሊ ማስክን ካልእ ነገራትን ነበሮም። እዚ ኬሚካል ንቆርበትና ምስ ዝትንክፎ፣ ኣካላትና 90 ካብ ሚእቲ ምስ ማይ ናይ ምስምማዕ ባህሪ ስለ ዘለዎ፣ ምስቲ ኬሚካል ክተሓዋወስ እንከሎ፣ እዚ ክሎሪን ጋዝ ናይ ቆርበት ምቕላጥን ናይቲ ጋዝ መጠን ድማ ዝለዓለ እንተኾይኑ፣ ሳንቡእካ ቆራሪጹ ክሳብ ትተፍኦ እዩ ዝገብር። ለይቲ ድሕሪ ሰዓት 2 ወተሃደራት ጀርመን ገጾም ብመከላኸሊ ማስክ ሸፊኖም ናብ ካምፕ ወተሃደራት ራሻ ብምኻድ መርዛም ክሎሪን ጋዝ ፈነውሎም። ካብታ ሓደጋ ንምድሓን ድማ ቀልጢፍካ ናብ ሕክምና ምኻድን ወይ ድማ እቲ ጉድኣት ከቢድ ንኸይከውን ምጽላይ ጥራይ እዩ። እቲ ዝተፈነወ ጋዝ ብሓንቲ ግዜ ናብ ከባቢ 12 ኪሎ ሜትር ርሕቀት ዝርከብ ዝኾነ ይኹን ፍጡር ጉድኣት ከስዕብ ከኣለ። ኣብ ድቃሶም ዝነበሩ ወተሃደራት ራሻ ካብቶም ከባቢ 900 ልዕሊ 700 ዝኾኑ ወተሃደራት ኣብ ዘለዎ ስግኦም እናተቖራረጸ የዒንቶም ድማ ደም እናነብዐ ክሞቱ እንከለዉ፣ እቶም ዝተረፉ ድማ ክዳውንቲ እናቐደዱ ብማይ ኣተርኪሶም ኣፎምን ኣፍንጭኦምን ብምዕባስ ብረቶም ሒዞም ክዋግኡ ጀመሩ። ይኹን እምበር እቶም ወተሃደራት ንዝርእዮም ዘበለ ዝንቀሳቐሱ ምዉታን ወይ ድማ ዞምቢ እምበር ህይወት ዘለዎም ይመስሉ ኣይነበሩን። ምኽንያቱ ብዓይኖም ደም እናነብዑ ብኣፎም ድማ ውሽጣዊ ኣካላቶም እናተፍኡ ስጋኦም እውን እንተኾነ ይቆራረጽ ስለ ዝነበረ እዩ። እቶም ጀርመናውያን እውን ነቲ ሓጹር ናይቲ ካምፕ ሰይሮም ምስ ኣተዉ ብዓይኖም ዝረኣይዎ ነገር ስንባደ ፈጠረሎም። ኣብቲ ግዜ ወተሃደራት ጀርመን ካብ 7 ክሳብ 8000 ዝግመቱ ክኾኑ እንከለዉ፣ ወተሃደራት ራሻ ድማ ካብ 70 ክሳብ 100 ዝግመቱ ነበሩ። ወተሃደራት ጀርመን ብዝረኣይዎ ነገር ፈዚዞም እንከለዉ፣ ምዉታት ዝመስሉ ወተሃደራት ራሻ ብዘለዎም ዓቕሚ እናጨደሩ ወተሃደራት ጀርመን ንምጥቃዕ ተኹሲ ጀመሩ። ብድሕሪ እዚ ኣብ ኣርባዕተ ግሩፕ ተፈልዮም ዝነበሩ ሰራዊት ጀርመን፣ እቶም ሰለስተ ማለት ልዕሊ 5000 ዝኾኑ ወተሃደራት ብስንባደ ዕጥቆም ደርብዮም ክሃድሙ እንከለዉ፣ እቶም ዝተረፉ ድማ ብራሻውያን ኣብ ዝተማህዘ መጻወዲ ኣትዮም ክሞቱ ከኣሉ። ወጋሕታ ሰዓት 6 ድማ መፈጸምታ ናይቲ ፊልም ዝመስል ኲናት ኮነ። ድሕሪ እዚ ኩሉ ፍጻመ ብወገን ሰራዊት ራሻ 11 ወተሃደራት ጥራይ ነታ ለይቲ ኣውግሕዋ። ሓደ ካብቶም ወተሃደራት ነቲ ዘጋጠመ ነገር ክገልጽ እንከሎ፣ ልክዕ እቲ ጋዝ ምስ ተፈነወ ኣቑጽልቲ ሕብሮም ብቕልጡፍ ናብ ቢጫ፣ ሳዕሪ ድማ ካብ ቀጠልያ ናብ ጸሊም ከም ዝተቐየረን ኣብ ሰማይ ዝነበራ ኣዕዋፍን ኣብ ምድሪ ዝነበሩ እንስሳታትን ድማ ብምሉኦም ከም ዝሞቱ እዩ ገሊጹ። ብሓጺሩ ኣብዛ ንነብራ ዓለም ካብ ፊልም ሓሊፉ ኣብ ሓቀኛ ህይወት ከምዚ ዓይነት ኲናት ተራእዩን ተሰሚዑን ኣይፈልጥን እዩ። ድሕሪ እዚ ፍጻመ ድማ እዩ ጎዳኢ ኬሚካላት ንኲናት ኣብ ጥቕሚ ምውዓል ፍቑድ ከም ዘይኮነ ዘረድእ ሕጊ ክወጽእ ክኢሉ። ብ1939 ማለት ካልኣይ ኲናት ዓለም ክጅምር ከሎ ኣከባቢ ዩጎዝላቭያ ካብ ዝኾነ ይኹን ኲናት ነጻ ንምዃን ምስ ኩለን ወተሃደራዊ ሓይሊ ዘለወን ሃገራት ዝነበራ ዝምድና ጠጠው ኣበለት። ነገር ግን ብ1941 ንስርዓት ናዚ ስለ ዝፈርሑ ምስኦም ንምዃን ተሰማምዑ። ድሕሪ ክልተ መዓልታት በቲ ነገር እቲ ዘይተሰማምዑ ናይ ዩጎዝላቭያ መራሕቲ ወተሃደራት ኣብ ልዕሊ መንግስቶም ዕልዋ መንግስቲ የካይዱ እሞ ሓድሽ መንግስቲ መስረቱ። እቲ ሓድሽ ስርዓት ዝተዋህቦ ሓላፍነት ዩጎዝላቭያ ካብ ዝኾነ ይኹን ኲናት ከምኡ እውን ጸግዒ ናይ ዝኾነት ትኹን ሃገር ንኸይትኸውን ዝተመስረተ ስርዓት እዩ ነይሩ። እዚ ነገር እዚ ዝሰምዐ ስርዓት ናዚ ኣብ ልዕሊ እቲ ሓድሽ መንግስቲ ዩጎዝላቭያ ኲናት ይእውጅ እሞ ንዩጎዝላቭያ ወረራ። ድሕሪ 11 መዓልታት ድማ ዩጎዝላቭያ ኣብ ትሕቲ ቁጽጽር ናዚ ኣተወት። ይኹን እምበር ስርዓት ናዚ ኣብ ውሽጢ ሃገር ብዝነበሩ ተቃወምቲ ከቢድ ናይ ምቁጽጻር ሽግር ኣጋጠሞ። ገለ ካብቶም ውድባት ተቃወምቲ SKOJ ተባሂሎም ዝጽውዑ ኮይኖም፣ በቲ ምኽንያት እቲ ድማ ወተሃደራት ናዚ ጓል 15 ዓመት ሊፓ ራዲች ምስ ስድራኣ ኣብ እስር ቤት ኣእተውዎም። ምኽንያቱ ሊፓ ትርከቦም ሰለስተ ኣባላት ናይታ ስድራ ኣንጻር ስርዓት ናዚ ስለ ዝነበሩ እዩ። እቲ ውድብ ሊፓ ጓል 15 ዓመት ከላ ዝኣተወቶ ውድብ እዩ ነይሩ። ን19 መዓልታት ተኣሲሮም መበል 20 መዓልቶም ዝተወሰኑ ኣባላት ተቃወምቲ ናብቲ እስር ቤት ብሕቡእ ብምእታው ሊፓ ምስ ቤተሰባ ከውጽዎም ከኣሉ። ሊፓ ምስ ቤተሰባ በቶም ኣባላት ነጻ ምውጻእ ስለ ዝተሓጎሰትን እቲ ማሕበር ንመሰል ደቂ ሰባት ጠጠው ዝብል ምዃኑን ስለ ዝተገንዘበትን ግዜ ከይወሰደት ኣባል ናይቲ SKOJ ተባሂሉ ዝፍለጥ ማሕበር ኮነት። ኣብቲ ማሕበር ዝተዋህባ ቦታ ድማ ኣብ ኲናት ዝተወግኡ ወተሃደራት ምክንኻንን ንኸምልጡ ምሕጋዝን እዩ ነይሩ። ምሸት ምሸት ድማ ብረት ዓጢቓ ኣንጻር ስርዓት ናዚ ትስለፍ ነበረት። ብ1943 ሊፓ ጓል 17 ዓመት ከላ ብቕዕቲ ኮይና ስለ ዝተረኽበት ናይ ዝተወሰኑ ኣባላት መራሒት ኮይና ተሾመት። ኣብቲ ሰዓት እቲ ሊፓ ዝተዋህባ ዕዮ ደቂ ኣንስትዮን ህጻናትን ካብ ኲናት ብሕቡእ ምውጻእ እዩ ነይሩ። ሓደ መዓልቲ ግን ኣብ ሓደ በሪኽ ቦታ ሊፓ ምስ ተኸተልታ ብኣርባዕቲኡ መኣዝን ወተሃደራት ናዚ ከበብዎም። ነገር ግን ሊፓ ነቲ ዝጸልኦ ስርዓት ኢዳ ካብ ትህብ ክሳብ መወዳእታ ክትፋለም ስለ ዝመረጸት ተኹሲ ጀመረት። ድሕሪ ነዊሕ ቃልሲ ግን ዝሓዘታ ብረት ጠያይት ስለ ዝወደአት ኢዳ ካብ ምሃብ ሓሊፋ ትገብሮ ነገር ኣይነበረን። ብድሕሪ እዚ የእዳዋ ኣሲሮም ናብቲ ከባቢ ዝርከብ ከተማ ይወስድዋ እሞ እናሳቐዩ ስም ናይ ደቂ ኣባላታን ዝርከብሉ ቦታታትን ክትሕብሮም ክሓትዋ ጀመሩ። ነገር ግን ሊፓ ስም ደቂ ኣባላታ ንኸይትነግር ምሒላ ኣቕበጸቶም። በቲ ነገር እቲ ተስፋ ዝቖረጹ ወተሃደራት ናዚ ሊፓ ናይ ሞት ፍርዲ ክፈርድዋ ተሰማምዑ። ብድሕሪ እዚ ኣብቲ ከባቢ ኣብ ዝነበረ መሳፈሪ ባቡራት ወሲዶም ኣብ ሓንቲ ገረብ ገመድ ድሕሪ ምእሳር ወንበር ቀሪቦም ናብቲ ወንበር ክትድይብ ኣዘዝዋ። ትሕነቐሉ ገመድ ኣብ ክሳዳ ገይሮም ንመወዳእታ ግዜ ሓንቲ ዕድል ክንህበኪ፣ ዝተሓተትክዮ እንተ ደኣ መሊስኪ ኣይንቐትለክን ኢና ኢሎም ናይ መወዳእታ ሕቶ ኣቕረቡላ። ንሳ ግን ብፍጹም ኣይነግረኩምን እየ ብምባል ኣቕበጸቶም። ሽዑ ግዜ ካሜራ ኣዳልዮም ስለ ዝነበሩ ክትቅተል ከላ ስኢሎም እቲ ስእሊ ድማ ናብ መላእ እታ ሃገር ክዝርግሕዎ እሞ ብኡ ንብኡ እቶም ኣባላት SKOJ ብፍርሒ ኢዶም ክህቡ ወይ ድማ ካብታ ሃገር ክወጹ እዩ ነይሩ ሓሳቦም። ልክዕ ሊፓ ኣብ ወንበር ተሰቒላ ክትሕነቕ ምስ ቀረበት ናብ ካሜራ ትጥምት እሞ፣ ሎሚ ንስኹም ትሃድንዎም ዘለኹም ሰባት ግዜኦም ምስ ኣኸለ መን ምዃኖም ብግልጺ ወጺኦም ተመሊሶም ንዓኹም ካብ ገጽ ምድሪ ከጥፍኡኹም እዮም በለቶም። ድሕሪ ዝተወሰኑ ደቓይቕ ድማ ብማሕነቕቲ ሞተት። ብድሕሪ እዚ ወተሃደራት ናዚ ስእልታት ሊፓ እናባዝሑ ኣብታ ሃገር ዘርግሕዎ። ነገር ግን ኣባላት SKOJ ናታ ማሕነቕቲ ሪኦም ክፈርሑ ዘይኮነስ ብጅግንነታ ተሓቢኖም ኣበርቲዖም ከም ዝዋግኡ ገበሮም። መወዳእትኡ ድማ ሓንሳብን ንሓዋሩን ንስርዓት ናዚ ካብ ሃገሮም ከውጽእዎ ከኣሉ። ሊፓ ትሙት እምበር ብ1951 ኣብ ታሪኽ ዩጎዝላቭያ መንግስቲ ክልተ ናይ ጅግንነት ስልማት ኣበርኪቱላ እዩ። ናይ ሊፓ ናይ መወዳእታ ፎቶ ነዚ ይመስል። ክቡራት ተኸታተልቲ ናይዛ ቻነል፣ ዝሰርሓልኩም ቪድዮታት እንተ ደኣ ፈቲኹሞ ላይክ፣ እቶም ነዛ ቻነል ሓደስቲ ዝኾንኩም ድማ ሳብስክራይብ ብምግባር ናይ ሎሚ ቪድዮና ነዚ ይመስል። ኣብ ቀጻሊ ብኻልእ ቪድዮ ክሳብ ንራኸብ ሰላም ኩኑ።